ህጹጽ ናይ መጠንቀቕታ ምልክታት ድሕሪ ጥንሲ። እዚ ቪድዮ ህጹጽ ዝኾነ ናይ መጠንቀቕታ ምልክታት ይድህስስ። ከምኡ'ውን ድሕሪ ጥንሲ ከጋጥሙ ንዝኽእሉ ጸገማት ኣብ ዘመላኽቱ ምልክታት ጠመተ ይገብር። ነዞም ምልክታት እዚኦም ክትፈልጣን ናይ ገዛእ ርእስኽን ጥዕና ክትሕልዋን ኣገዳሲ እዩ። ዝኾነ ሕቶ ወይ ሻቕሎት እንተሃሊክን ምስቶም ጥንስኽን ዝከታተሉ ሓካይም ተዘራረባ። ኣብዚ ቪድዮ ነቶም ሰባት ጥንሲ ዝከታተሉ ክንብሎም ኢና። ተርጓሚ ዘድልየኩም እንተኾይኑ ኩሉ ግዜ ሕተቱ። ኣብ ፈለማ ህጹጽ ናይ ኣዴታት መጠንቀቕታ ምልክታት ክንገልጽን እንታይ ማለት ክኸውን ከም ዝኽእል ክነረድእን ኢና። እዞም ምልክታት ድሕሪ ሕርሲ ክመጹ ይኽእሉ እዮም። እዚ ድማ ናይ ድሕሪ ሕርሲ ግዜ ተባሂሉ ይጽዋዕ። መብዛሕትኡ ኣብ ውሽጢ እተን ቀዳሞት 6 ሰሙናት ድሕሪ ሕርሲ እዩ ዝረአ። ኣብ ዝሓለፈ ዓመት ውሽጢ እንተጠኒስክን ንሰብ ሞያ ጥዕና ምሕባር ኣገዳሲ እዩ። እዚ ቪድዮ ንኽጨንቀክን ከይኮነስ መዓዝ ሓገዝ ከም ዘድልየክን ኣፍልጦ ንምሃብ ዝተዳለወ እዩ። ንናይ መጠንቀቕታ ምልክታት ንገምግም። ዘየልግስ ወይ ምስ ግዜ ዝኸፍእ ሕማም ርእሲ። ዘየልግስ ወይ ምስ ግዜ እናገደደ ዝኸይድ ሕማም ርእሲ። ኣብ ህይወትክን ካብ ዘጋጠመክን እቲ ዝኸፍአ ሕማም ርእሲ ኮይኑ ክስማዓክን ይኽእል። መድሓኒት ድሕሪ ምውሳድክን ወይ ስተ ማይ ድሕሪ ምውሳክን እውን ምሳኽን ይጸንሕ። ሃንደበት ብኸቢድ ስቓይ ክጅምር ይኽእል። ኣብ ትሪኦ ነገር ጽልግልግ ዝብል ወይ ርእሲ ምዛር እውን ክመጽእ ይኽእል እዩ። ምድንዛዝ ወይ ርእስኽን ምስሓት። ብርእሲ ምዛር ወይ ድማ ውነኽን ብምስሓት ርእስኽን ኣስሒቱ ክትወድቃ ትኽእላ። ከምኡ'ውን ንነዊሕ መዓልትታት ዝጸንሕ ወይ እናመጸ ዝኸይድ ርእሲ ምዛርን ጸረውረውን ከጋጥመክን ይኽእል እዩ። ንርእስኽን ወይ ንውላድክን ክትጎድኣ ምሕሳብ። ብጣዕሚ ሓዘን ስለ ዝስማዓክን ተስፋ ምስኣን ወይ ንኹሉ ሰብ ዘቕበጽክን መሲሉ ስለ ዝስማዓክን ንገዛእ ርእስኽን ክትጎድኣ ተሓስባ ትኾና። ንህይወትክን ክትቆጻጸራ ከም ዘይትኽእላ ኮይኑ ክስማዓክን ይኽእል እዩ። ኩሉ ግዜ ብጣዕሚ ትጭነቓ ትኾና። ነቲ ውላድክን ክትጎድኣ ተሓስባ ትኾና። ከምኡ'ውን ክትሓስብኦ ዘይትደልያ ዘሰንብዱ ሓሳባት ክመጸክን ይኽእል እዩ። ኣብ ምርኣይ ዝመጹ ለውጥታት ከም ውልዕታ ብርሃን፣ ብሩህ ነጥብታት ወይ ጸሊም ነጥቢ ምርኣይ ዝኣመሰሉ ናይ ምርኣይ ለውጥታት። ንሓፂር እዋን ናይ ምርኣይ ዓቕምኽን እውን ክትስእና ትኽእላ። ምርኣይክን ጸለግለግ ዝብልን ንምጥማት ምጽጋምን ወይ ሓደ ነገር ደሪቡ ክረኣየክን ይኽእል። ረስኒ። ረስኒ ማለት ሙቐት ኣካል 100.4 ዲግሪ ፋረንሃይት ወይ 38 ዲግሪ ሴልሺየስ ወይ ካብኡ ንላዕሊ ክኸውን እንከሎ እዩ። ጸገም ምስትንፋስ። ልክዕ ከምቲ እኹል ኣየር ናብ ሳንባኽን ክኣቱ ከም ዘይኽእል ኮይኑ ዝስማዕ ብሃንደበት ወይ በብግዚኡ ትንፋስ ምሕጻር። ጎሮሮኽን
ወይ ኣፍ ልብኽን ዝተጣበቐ ኮይኑ ክስማዓክን ይኽእል። ብዘይ መተርኣስ ክትድቅሳ ከለኽን ናይ ምትንፋስ ፀገም ከጋጥመክን ይኽእል። ስለዚ ምስ ትድቅሳ ርእስኽን ብመተርኣስ ደጊፍክን ቅንዕ ንኽተብልኦ ክትደልያ ይገብር። ቃንዛ ኣፍ ልቢ ወይ ቅልጡፍ ተረግታ ልቢ። ቃንዛ ኣፍ ልቢ ኣብ ማእኸል ደረትክን ናይ ምጥባቕ ወይ ናይ ጸቕጢ ስምዒት ክኸውን ይኽእል። እቲ ስቓይ ናብ ሕቖኽን ክሳድክን ወይ ኢድክን ክሓልፍ ይኽእል። ከም ቅልጡፍ ተረግታ ልቢ ወይ ሓያል ህርመት ኣፍ ልቢ እንተሃልዩክን ነቲ ንጥንስኽል ዝከታተል ሞያ ጥዕና ክትድውላ ይግባእ። ተረግታ ልብኽን ገለ ግዜ ዝቋረጽ ዘሎ ኮይኑ ክስማዓክን ይኽእል። ርእሲ ምዛር፣ ውኖ ምስሓት፣ ናይ ምውንባድ ስምዒትን ክስማዓክን ይኽእል። ትንፋስክን ንኽትመልሳን ከምኡውን ዘረባን ምትንፋስን ብሓንሳብ ምግባሩ ከጸግመክን ይኽእል እዩ። ዘየልግስ ከቢድ ሕማም ከብዲ። ዘየልግስ ሕማም ከብዲ በሊሕ ውግኣት ወይ ከም ቁርፀት ዝኣመሰለ ስቓይ ክኸውን ይኽእል። ሕማም ከብድኽን ብሃንደበት ክጅምር ወይ ምስ ግዜ እናገደደ ክኸይድ ይኽእል። ምስቲ ሕማም ከብዲ ከቢድ ቃንዛ ኣፍ ልቢ፣ ማእገር ወይ ሕቖ እውን ከጋጥመክን ይኽእል እዩ። ከቢድ ምዕውልዋልን ተምላስን ከምቲ ልሙድ ናይ ጉሓት ምዕውልዋል ዘይኮነ። ከቢድ ምዕውልዋልን ቮሚትን ተምላስን ከም ልሙድ ናይ ጉሓት ምዕውልዋል ዘይኮነ። ዝያዳ ሓያል ኮይኑ ንልዕሊ 8 ሰዓታት ማይ ክትሰትያ እንተዘይክኢልክን ወይ ንልዕሊ 24 ሰዓታት ክትበልዓ እንተዘይኽኢልክን እዚ ናይ መጠንቀቕታ ምልክት ክኸውን ይኽእል። ከምኡውን ደረቕ ኣፍ፣ ሕማም ርእሲ፣ ምድንጋር፣ ረስኒ ወይ ርእሲ ምዛር እንተሃሊክን እዚኦም ሕክምናዊ ሓገዝ ክትደልያ ዘገድዱ ምኽንያታት እዮም። ደም ካብ ብልዕቲ ወይ ድሕሪ ጥንሲ ፈሳሲ ምፍሳስ። ድሕሪ ሕርሲ ምፍሳስ ደምን ካሊእ ፈሳስን ንቡር እዩ። እቲ ምፍሳስ ደም ኣዝዩ ከቢድ ምስ ዝኸውን ኣብ 1 ሰዓት ውሽጢ 1 ወይ ልዕሊዑ ሞዴስ ወይ ፓድ ዘጠልቂ እንተኾይኑ ወይ ካብ እንቋቁሖ ዝዓቢ ዝረግአ ደም ዝወፅኣክን እንተኾይኑ ወይ ዝኾነ ቁራጽ ስጋ ዝወፅኣክን እንተኾይኑ ዘይንቡር እዩ። ኣብ ጨና ፈሳሲ ብልዕቲ ለውጢ እንተሃልዩን ሕማቕ ጨና እንተሃልዩዎን ናብ ሓኪምክን ክትድውላ ይግባእ። ሕበት፣ ምቕያሕ ወይ ቃንዛ እግርኽን ኣብ ዝኾነ እዋን ድሕሪ ሕርሲ ኣብ እግርኽን ሕበት፣ ቃንዛ ወይ ክንከፍ ዘሕምም እንተሃሊክን እዚ ናይ መጠንቀቕታ ምልክት ክኸውን ይኽእል እዩ። እዚ ሕብጠት ወይ ቃንዛ ብተለምዶ ኣብ ታሕተዋይ ክፋል እግሪ ኮይኑ ኣብ ሓንቲ እግራይ ጥራይ ዝፍጠር እዩ። ክትንከፍ ከሎ ክሕመክን ወይ ዘይሕምም ክኸውን ይኽእል እዩ። ደው ክትብላ ወይ ክትከዳ ከለኽን እግርኽን ምስ ትዝርግሓ ወይ ተዓጽፋ ቃንዛ ክስምዐክን ይኽእል እዩ። እቲ ቃንዛ ዘለዎ ቦታ ዝቐይሐ ዝሓበጠን ክትንክፍኦ ከለኽን ዝውዕይን ክኸውን ይኽእል እዩ። እዚ ካብ ኣእዳውክን ኣብ ሓደ እውን ከጋጥም ይኽእል እዩ። ከቢድ ሕበት ኣእዳው ወይ ገጽ። ኣብ ኣእዳውኪ ኣጻብዕትኺ ንምዕጻፍ ወይ ቀለቤት ንምእታው ዝጸግም ሕበት። ኣጻብዕትኽን ንምዕጻፍ ወይ ቀለቤት ንምእታው ዘጸግም
ኣብ ኣእዳውክን ዝፍጠር ሕበጥ ዓይንትኽን ሙሉእ ብምሉእ ንኽትኸፍትኦ ዝጸግም ሕበጥ ገጽ ዓይንትኽን ዝሓበጡ ኮይኖም ይስምዑኽን እዚ ሕበጥ እዚ ኣብተን መብዛሕትአን ኣብ እዋን ጥንሲ ዘጋጥመን ቀሊል ሕበጥ ዘይኮነስ ዝያዳ ሓያል እዩ ጽኑዕ ድኻም ሃንደበት ኣዝዩ ምስ ዝደኽመክንን ዓቕሚ ዘስእነክንን መዓልታዊ ስራሕኽን ከይትሰርሓ ሓይሊ የስእነክን ዝከኣለክን እንተደቀስክን ብዘየገድስ ዕረፍቲ ኣይስማዓክንን እዩ ውላድክን ንምክንኻን ክሳብ ዘይትኽእላ ንምልዓል ኣዝዩ ድኻም ይስማዓክን ድሕሪ ወሊዱ እውን ሓዘን ክስማዓክን ይኽእል እዩ ገለ ካብዞም ምልክታት እዚኦም ኣብ እዋን ድሕሪ ሕርሲ ዝተወሰነ ጸገም ከም ዘለክን ዘመልክት ክኸውን ይኽእል እዩ ከም ሕማም ርእሲ ናይ ምርኣይ ለውጥታት ርእሲ ምዛር ወይ ውኑኽን ምስሓት ከቢድ ሕበጥ ጸገም ምስትንፋስ ወይ ዘየልግስ ከቢድ ሕማም ከብዲ ዝኣመሰሉ ናይ መጠንቀቕታ ምልክታት ፕሪ ኤክላምፕስያ ዝበሃል ናይ ልዑል ደም በዝሒ ምልክታት ክኾኑ ይኽእሉ ንኽልተ ሰዓታት ብተኸታታሊ ሓደ ናይ ጽሬት ሞዴስ ወይ ፓድ ብሰዓት ብፈሳሲ እንተጠልቂዩ ክንዲ እንቋቁሖ ዝኸውን ዝረግአ ደም ምውፃእ ርእሲ ምዛር ወይ ውሎ ምስሓት እንተሎ ናይ ማህፀን ደም ምፍሳስ ምልክት ክኸውን ይኽእል ከም ርእሲ ምዛር ውሎ ምስሓትን ቃንዛ ኣፍ ልቢ ወይ ቀልጡፍ ተረግታ ልቢ ጸገም ምስትንፋስ ወይ ልዕሊ ዓቐን ድኻም ዝኣመሰሉ ናይ መጠንቀቕታ ምልክታት ናይ ልቢ ሕማም ምልክት ክኾኑ ይኽእሉ ገለ ሰባት ኣብ እዋን ጥንሲ ናይ ባህሪ ምልውዋጥ የጋጥመን ከም ከቢድ ጓሂ ተስፋ ምቑራጽ ከቢድ ጭንቀት ምቁጽጻር ከም ዝጠፍኣክን ወይ ካብ ጭቡጥ ኩነታት ዝረሓቐ ዘይንቡር ዝኣመሰሉ ናይ መጠንቀቕታ ምልክታት ናይ ወሊድ ኣእምራዊ ጥዕና ጸገም ምልክታት ክኾኑ ይኽእሉ ኣብ እዋን ጥንስኽን ወይ ድሕሪ ሕርሲ ትንባኾ ካናቢስ ወይ ድማ ዕፀ ፋርስ ኣልኮሆል ብሓኪም ዝእዘዙ መድሓኒታት ወይ መነቓቕሒ ሓሽሽ ምጥቃም ኩሎም ኣብ ጥዕናኽንን ጥዕና ህፃንክንን ጽልዋ ክህልዎም ይኽእል ኣብ እዋን ጥንስን ድሕሪኡን ብዙሓት ናይ ሓገዝ ምንጭታት ናይ ሕክምና ኣማራፅታት ኣለዉ ኣብ ውሽጢ ዝሓለፈ ዓመት ዝወለዳን ናብ ሓሽሽ ምጥቃም ዝተመለሳን ብድንገት ካብ መጠን ንላዕሊ ዝወሰዳ ሰባት ናይ ምሟት ሓደግአን ኣዝዩ ዝለዓለ እዩ ገለ ካብዞም መጠንቀቕታታት ምልክታት ወይ ኩነታት እንተኣጋጢሙክን ምስ ጥንሲ ዝከታተሉኽን ተራኺብክን ብቕልጡፍ ሓገዝ ረኸባ ንጥንሲ ተኸታታሊኽን ክትረኽባ እንተዘይክኢልክን ናብ ሕፁፅ ሕክምና ክፍሊ ክዳ ዝሓለፈ 1 ዓመት ውሽጢ እውን ጠኒስክን ከም ዝነበርክን ንሰብ ሞያ ክፍሊ ሕፁፅ ሕክምና ንገራ ኣብዛ ቪድዮ ዝተገልጹ ናይ መጠንቀቕታ ምልክታትን ኩነታትን ድሕሪ ሕርሲ ውላድክን ዝስዕቡ ከበድቲ ሕክምናዊ ጸገማት ምዃኖም ኣስተውዕላ ሸለል ክበሃሉ የብሎምን እዚ ቪድዮ ንስኽን ንኽትንጭነቓ ዘይኮነስ መዓዝ ሓገዝ ከም ዘድልየክን ኣፍልጦ ንምሃብ ዝተዳለወ እዩ